ኣምባሳደራት ብርክት ዝበላ ሃገራት ኣብ ውድብ ሕቡራት ሃገራት ነቲ ቀዳማይ ሚኒስትር ቤንያሚን ነታንያሁ ኲናት ንምቁራጽ ዝበለጸ መንገዲ ምዃኑ ዝገለጾ እስራኤል ንወሽመጥ ቃዛ ክትቆጻጸር ዝብል መደብ ብትሪ ኮኒኖም። ነታንያሁ ኣብ ዝሃቦ ጋዜጣዊ መግለጺ ግን እቲ ክካየድ ተሓሲቡ ዘሎ መጥቃዕቲ በርቃውን ንቃዛ ካብ ሓማስ ሓራ ዘውፅእን ምዃኑ ሓቢሩ ኣሎ። ብተወሳኺ ኣብ ቃዛ ጅሆ ተታሒዞም ዘለዉ እስራኤላውያን እቶም እንኮ ብደይ መደይ ዝጠምዩ ዘለዉ ምዃኖም ብምግላጽ እስራኤል ኮነ ኢላ ንቃዛውያን ተጥሚዮም ኣላ ንዝብል ክሲ ድማ ነጺጉ። እስራኤል ኣብ ህጹጽ ኣኼባ ባይቶ ጸጥታ ውድብ ሕቡራት ሃገራት ከቢድ ነቐፌታ እዩ ወሪድዋ። ዓባይ ብሪጣንያን ፈረንሳን ዝርከበን ሃገራት እቲ ውጥን ኣህጉራዊ ሰብኣዊ ሕጊ ዝጥሕስ ሓደጋ ከም ዘለዎ ኣጠንቂቐን ኣለዋ። ምስ ዴንማርክ፣ ግሪክን ስሎቬንያን ብምዃን ድማ እቲ ውጥን ክሰሓብ ጸዊዐን። ጅሆ ዝተታሕዙ ሰባት ናብ ገዝኦም ንምምጻእ ከም ዘይሕግዝን ንህይወቶም ዝያዳ ኣብ ሓደጋ ክኣቱ ከም ዝኽእልን እውን ገሊጸን። ካልኦት ኣባላት እቲ ቤት ምኽሪ እውን ዘለወን ተመሳሳሊ ስግኣት ኣስሚዐን ኣለዋ። ቻይና ኣብ ልዕሊ ኣብ ቃዛ ዝርከቡ ሰባት ዘሎ ጃምላዊ መጥቃዕቲ ተቐባልነት ከም ዘይብሉ ክትገልጽ እንከላ፣ ሩስያ ድማ ብዘይግቡእ መንገዲ ተጻብኦታት ከይሕይል ኣጠንቂቓ ኣላ። ተሓጋዚ ዋና ጸሓፊ ውድብ ሕቡራት ሃገራት ሚሮስላቭ ጃንካ ኣብ ዝሃቦ መግለጺ፣ እዚ ውጥናት እንተተተግቢሩ ኣብ ቃዛ ካልእ መዓት ክብገስ ተኽእሎ ኣሎ ኢሉ። እዚ ድማ ኣብ መላእ እቲ ዞባ ክልሕምን ተወሳኺ ግዱድ ምዝንባል ቅትለትን ዕንወትን ከስዕብ እዩ ኢሉ። ካብ ቤት ጽሕፈት ሰብኣዊ ሓገዝ ውድብ ሕቡራት ሃገራት ራሜሽ ራጂሲንግሃም ድማ ኣብ ቃዛ ዝረአ ዘሎ ቅልውላው ጥሜት ድሮ ከቢድ ምዃኑ ብምግላጽ ጣልቃ ክእቶ ኣለዎ ኢሉ። ኣሜሪካ ግን ንእስራኤል ደገፋ ኣስሚዓ ኣላ። ኣምባሳደር ኣሜሪካ፣ ኣሜሪካ ጅሆ ዝተታሕዙ ሰባት ሓራ ንምውጻእን ኲናት ንምቁራጽን ብዘይሕለል ክትሰርሕ ከም ዝጸንሐት፣ እቲ ኣኼባ ድማ ነቶም ጻዕርታት ዝሕግዝ ከም ዘይኮነት ገሊጻ። ንሳ ወሲኻ፣ ሓማስ ነቶም ጅሆ እንተፈቲሑ እቲ ኲናት ሎሚ ክውዳእ ይኽእል እዩ ክትብል እንከላ፣ ኣባላት ውድብ ሕቡራት ሃገራት ነቲ ኣኼባ ተጠቂመን ንእስራኤል ብጃምላዊ ቅትለት ክኸስኣ ቅቡል ከም ዘይኮነ ወቒሳ። ቤት ጽሕፈት ናታንያሁ ምስ ፕሬዚደንት ኣሜሪካ ዶናልድ ትራምፕ ብዛዕባ መደባት እስራኤል ከም ዝተዘራረበ ብሰንበት ተገሊጹ እዩ። ካብ ግዜ ናብ ግዜ ህይወቶም ኣብ ሓደጋ ኣእትዮም ናብ የመን ሰጊሮም ብመንገዲ የመን ናብ ሃገራት ወሽመጥ ዓረብ ክበጽሑ ዝደልዩ ብዝሒ ኢትዮጵያውያን እንዳዛየደ ይመጽእ ከም ዘሎ ሌሞንድ ዝተባህለ ናይ ፈረንሳ ማዕከን ጸብጺቡ። እቲ ማዕከን ኣውጺእዎ ኣብ ዘሎ ፍሉይ ጸብጻብ፣ ኣብ ዝሓለፈ ዕለት 3 ነሓሰ ኣስታት 90 ኢትዮጵያውያን ስደተኛታት መርከቦም ብምግልባጣ ኣብ ወሽመጥ ዓደን ጥሒሎም ህይወቶም ከም ዝሰኣኑ ክገልጽ እንከሎ፣ ዳርጋ ኩሎም ከኣ ካብቲ ንኣስታት 2 ዓመታት ኣብ ኲናት ተሸይሙ ድሕሪ ምጽናሕ፣ ኣብዚ እዋን ኣብ ፖለቲካዊ ዘይርግኡነት ዘሎ ክልል ትግራይ ኢትዮጵያ ዝመጹ ምዃኖም እዩ ገሊጹ ዘሎ። ኣብዚ መስመር ከኣ ምጥሓል መራኽብ እንዳገደደ ኣብ ዝመጻሉ ዘሎ እዋን፣ እቲ መስመር ስደተኛታት ብብዝሒ ዝጥሕልሉ ሓደ ካብቶም ሓደገኛታት መስመራት እንዳኾነ ይመጽእ ከም ዘሎ እውን ተገሊጹ ኣሎ። እቲ ጸብጻብ ቀጺሉ፣ ዓለም ለኻዊ ትካል ስደተኛታት ከም ዝብሎ፣ ኣብዚ መስመር ኣብዚ እዋን ዳርጋ ምጥሓል ንቡር እንዳኾነ ይመጽእ ከም ዘሎን፣ ኣብ ዝሓለፈ ወርሒ 3 ጥራይ ንኣብነት ኣርባዕተ ናይ ስደተኛታት መራኽብ ጥሒለን ከም ዝነበራን 180 ሰባት ህይወቶም ከም ዝሰኣኑን ገሊጹ። ካብ ምጥሓል ወጻኢ እውን ብህይወት እውን እንተወጹ ዘጋጥሞም ጸገማት ከቢድ ብምዃኑ፣ እቲ መስመር ሓደገኛቱ ኣመና ልዑል ኮይኑ ኣሎ ክብል እውን ትካል ስደተኛታት ውድብ ሕቡራት ሃገራት ይገልጽ። እቲ ካብ ባሕሪ ወጻኢ ዘጋጥሞም ጸገማት ድማ እቲ ከባቢ ብብዝሒ ዝነቐጸን ምድረ በዳ ሓውሲ ምስ ምዃኑን ጥሜትን ጽምእን ኮይኑ፣ ዝሓለፈ ረቡዕ እውን ሸውዓተ ኢትዮጵያውያን ብሰንኪ ጥሜትን ጽምእን ህይወቶም ስኢኖም ከም ዝተረኽቡን ካልኦት ድማ ጃልባኦም የመን ምስ ኣተወት ኣበይ ከም ዝኣተዉ ከም ዘይፍለጥን እውን ተገሊጹ ኣሎ። እዚ ናይዛ ፈረንሳዊት ማዕከን ጸብጻብ ቀጺሉ፣ ዓመታዊ ብዓሰርታት ኣሽሓት ዝቑጸሩ ዝበዝሑ ኢትዮጵያውያንን ሶማላውያንን ዝኾኑ ገለ ኤርትራውያን እውን ዝርከብዎም ስደተኛታት ናብ ኣብ ወሽመጥ ዓረብ ዝርከባ ሃብታማት ሃገራት ከይዶም ንኽሰርሑ ናብ የመን ክሰግሩ እዮም ዝፍትኑ ክብል እንከሎ፣ ኣብ ወርሒ 3 ተገይሩ ኣብ ዝነበረ ጸብጻብ ናይ 446,000 ምንቅስቓስ ሰኒዱ ከም ዝነበረን፣ እዚ ድማ ሓደ ጉዕዞ ናይ ስደተኛታት ጥራይ ዘይኮነ፣ በጺሕኻ ምምላስ ናይ ኣሰጋገርቲ እውን ዘጠቓልል ከም ዝኾነን፣ ብሓፈሻ ከኣ እቲ ምንቅስቓስ ካብቲ ናይ 2024 ብ13 ሚእታዊ ዝዛየደ ከም ዝነበረን እውን ገሊጹ ኣሎ። ዝበዝሑ ካብዞም ኣብዚ ባሕሪ ዝጥሕሉን ንየመን ክሰግሩ ዝፍትኑን ስደተኛታት ኢትዮጵያውያን ምዃኖም ትካል ስደተኛታት ዝገልጽ ኮይኑ፣ ካብ ኩሎም እቶም በዚ መስመር ክሰግሩ ዝፍትኑ ስደተኛታት ከኣ ኣብ 2024 እቶም 96 ሚእታዊት ኢትዮጵያውያን ምዃኖም እውን ገሊጹ ኣሎ። ኢትዮጵያውያን ንየመን ንምስጋር ናብ ሶማሊላንድን ናብ ጅቡትን ከምኡ ድማ ናብ ሶማል ፑንትላንድ ዝበሃል ዞባ ከም ዝመጹን ካብኡ ድማ ብኣሰጋገርቲ ብመራኽብ ኣቢሎም ናብ የመን ክሰግሩ ከም ዝፍትኑን እውን እዚ ጸብጻብ ሓቢሩ። ብውሕዱ 15 ኤርትራውያን ስደተኛታት ኣብ ውሽጢ ፍሪጅ ተዓጽዮም ካብ ፈረንሳ ናብ ዓባይ ብሪጣንያ ንምኻድ ኣብ ዝጓዓዝሉ ዝነበሩ እዋን ሓገዝ ደልዮም ድሕሪ ምእዋዮም ክድሕኑ ከም ዝኸኣሉ ተፈሊጡ። እቲ ፍጻመ ሰንበት ንግሆ ዘጓነፈ ኮይኑ፣ እቶም ብዙሓት ትሕቲ ዕድመ ዝርከብዎም ስደተኛታት ካብ ካለይ ሰሜናዊ ፈረንሳ 72 ኪሎ ሜተር ርሒቑ ኣብ ዝርከብ A26 ኣብ ዝበሃል ጽርግያ ኣብ ዝርከብ መዕረፊ ቦታ ናብታ ናይ ጽዕነት መኪና እዮም ኣትዮም። እታ መኪና ኮሚደረ ጽዒና ካብ ሞሮኮ ናብ ዓዲ እንግሊዝ ትኸይድ ዝነበረት ኮይና፣ ነዊሕ ዝተጓዕዘ መራሒ መኪና ደኺሙ ኣብ ዝደቆሰሉ፣ እቶም ኤርትራውያን ብድሕሪት ማዕጾ ከፊቶም ከም ዝኣተዉ እየን ማዕከናት ዜና ዝገልጻ ዘለዋ። እቶም ኣብ ውሽጢ ፍሪጅ ዝተዓጽዉ ሰባት እቲ ዛሕሊ ኣዝዩ እኳ እንተበርትዖም፣ ተዓጽዮም ስለ ዝነበሩ ግን ክገብርዎ ዝኽእሉ ከም ዘይነበሮም እዩ ተገሊጹ። እቲ ዛሕሊ ኣመና ምስ በርትዖም ግን ብውሽጢ ድምጺ ክገብሩን ነቲ ፍሪጅ ክሃርምዎን ኣብ ዝጀመሩሉ እዋን፣ ሓደ ምንጪ ዘ ሳን ሓቢርዎ ከም ዘሎ፣ ሓደ ኣብቲ ናይ መዕረፊ ቦታ ዝነበረ ካልእ መራሒ መኪና ብውሽጢ እቲ ፍሪጅ ኮይኖም ናይ ዝሃርምዎ ዝነበሩ ድምጺ ከም ዝሰምዐን፣ ኣብቲ ግዜ እቲ እቶም ኣብ ውሽጢ ዝነበሩ ተስፋ ቆሪጾም ይውጭጩን የእውዩን ከም ዝነበሩን፣ እቲ ድምጺ ድማ እቲ ፍሪጅ ተዓጽዩ ብምንባሩ ተዓቢሱ ከም ዝነበረ፣ እቲ መራሒ መኪና ግን ሰሚዕዎም ሓበሬታ ከም ዝሃበ ተገሊጹ። ህጹጽ ረድኤት ዝህቡ ሓካይም ምስ 10 ፖሊስ ብሓባር ኣብ ሰዓታት ድሕሪ ቀትሪ ኣብቲ ቦታ ከም ዝበጽሑን፣ ኩሎም ኣብታ መኪና ዝነበሩ ኤርትራውያን ናብ ሆስፒታል ከም ዝተወስዱን ድማ ተገሊጹ ኣሎ። ኣርባዕተ ካብቶም ኤርትራውያን ኣብ ኣካላቶም ኣዝዩ ውሑድ ሙቐት ማለት ሃይፐርተርሚያ ስለ ዘጋጠሞም፣ ካልእ ጥዕናዊ ኩነታትን ተራእዩ ብቕልጡፍ ናብ ክፍልታት ህጹጽ ረድኤት ኣራስን ሳንት ኦመርን ዝበሃላ ቦታታት ከም ዝተወስዱ ተገሊጹ። ድሒሮም እቶም ዓበይቲ ንመርመራ ናብ ፖሊስ ክቐርቡ ከለዉ፣ እቶም ትሕቲ ዕድመ ድማ ኣብ ትሕቲ ክንክን ማሕበራዊ ኣገልግሎት ከምኡውን ንትሕቲ ዕድመ ሓገዝ ኣብ ዝገብሩ ናይ ግብረ ሰናይ ትካላት ኣትዮም ኣለዉ። ሓላፊ ስታፍ ፕሬፌክተር ፓስ ዴ ካሌ ክርስቲያን ቬዳሎጆ ሓቢርዎ ከም ዘሎ፣ እቲ ኣብ ኣካሎም ዘሎ ትሑት ደረጃ ሙቐት ንሓያሎ ሰዓታት ኣብቲ ፍሪጅ ከም ዝጸንሑ ዝሕብር እዩ ኢሉ። ከም ዝፍለጥ፣ በሽሓት ዝቑጸሩ ኤርትራውያን ብዝተፈላለየ መንገዲ ካብ ፈረንሳ ናብ ዓዲ እንግሊዝ ንምእታው ጻዕርታት ዝገብሩ ኮይኖም፣ ገለ ድማ ከምዚ ሕጂ ኣጋጢሙ ዘሎ ኣብ ፍሪጅ ዝኾነት መኪና ብምእታው ንኸቢድ ሓደጋ ተቓሊዖም ይፈልጡ እዮም። ኣብ ግንቦት ናይዚ ዓመት ኣብ ዝወጸ ጸብጻብ፣ ሚኒስትሪ ውሽጣዊ ጉዳያት ዓዲ እንግሊዝ ወይ ሆም ኦፊስ ከም ዘመልክቶ፣ ንመትረብ እንግሊዝ ሰጊሮም ናብ ዓባይ ብሪጣንያ ካብ ዝኣትዉ ስደተኛታት ኤርትራውያን ቀዳሞት ከም ዝተሰርዑ ይሕብር። ኣብ ቀዳሞት ሰለስተ ኣዋርሕ ናይ 2025፣ ካብቶም ዝኣተዉ 6420፣ እቶም 1291 ወይ ድማ 20 ሚእታዊት ኤርትራውያን ምዃኖም እዚ ሚኒስትሪ የረድእ። ንዓዲ እንግሊዝ ካብ ዝሰግሩ ስደተኛታት ኣብ ርብዕ ዓመት ኣብ ዝግበር ገምጋም፣ ኤርትራውያን ኣብ ቅድሚት ክስርዑ እዚ ንመጀመርታ እዋን እዩ። ብዝሒ ኤርትራውያን ናብ ዓባይ ብሪጣንያ ዝኣትዉ ካብቲ ኣብ ወርሓት ጥቅምቲ ክሳብ ታሕሳስ ናይ 2024 ዝነበረ፣ ኣብዚ ናይ 2025 ቀዳማይ ርብዕ ዓመት ብ13 ሚእታዊት ከም ዝዛየደ እዩ ተገሊጹ። ካብ ወርሓት ሓምለ ክሳብ መስከረም ድማ 8 ሚእታዊት ወሲኹ ምህላዉ እውን ተገሊጹ ኣሎ። ዓሚ ናብ ዓዲ እንግሊዝ ብብዝሒ ካብ ዝኣትዉ ስደተኛታት ኣብ ቀዳማይ ደረጃ ተሰሪዖም ዝነበሩ ኣፍጋኒስታናውያን እዮም ነይሮም። ኣብዚ ዓመት ናብ ዓዲ እንግሊዝ ብንኣሽቱ ጀላቡ ዝኣተዉ ስደተኛታት ዛጊት ቁጽሮም 13,573 ዝበጽሕ ኮይኑ፣ እዚ ድማ ምስቲ ናይ ዝሓለፈ ዓመት ክነጻጸር እንከሎ ብ37 ሚእታዊት ዛይዱ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።